ሰላም፣ ከመይ ትኾኑ ዝኸበርኩም ተኸታተልትና? ከመይ ቀኒኹም? ከመይ ኣለኹም? እዚ ኣብ ህያብ ኢንተርቴይንመንት ዝዳሎ ንኡስ መደብና ዓምዲ ዓንኬል ጥበብ እዩ። ደጊመ ደጋጊመ ንሰናይ ምክትታል ክኾነልኩም እናተመነኹ፣ ንሎማዓንቲ ናብ ኣዳልዮ ዘለኹ ትሕዝቶ ክንኣቱ ኢና። ዓንኬል ጥበብ። ሎሚ እምበኣርከስ ጥርዚ ደረጃታት ክሊፓት ናይ ሃገርና ብዝብል ኣርእስቲ እየ ናባኹም መፅየ ዘለኹ። ከምዚ እንፈልጦ ብዙሓት ደርፍታት ይፈርዩ ይህልው ይኾኑ እዮም። ብዙሕ ኣሉታዊ ፀገማት ዘለዎም፣ ብዙሕ ኣወንታውያን ነገራት ዘለዎም እውን ይፈርዩ ይህልው እዮም። ኣይትሕፍረኒ ገጸይ እናጠመትካ፣ ዘይኮነ ጉድ ኢለ ኢለ ይጭነቕ ኣለኹ። ሽዑ ክትሃርፈኒ ፍቕሪ በቒቐልካ፣ ይቕጻዕ ኣለኹ ዘኪረ ሓልዮትካ፣ ንቕኑዕ ኣፍቃሪ ንልባም ክሳብ መዓዝ ኣለየ ኣነ በይነይ ዝሓሙ? ተላይ ተላይ ንዕተሎ፣ ተላይ ተላይ ንዕተሎ። ሕጂ እምበኣርከስ ትንተናታት ክህበሉ ደልየ ዘለኹ ነቲ ጽቡቕ ጎንታት ናይቶም ክሊፓት ናይ ሃገርና ኣብ ጥርዚ ደረጃ በጺሖም ከብለና ዝኸኣለ እየ ናባኹም ከብሎ መጽየ ዘለኹ። ምስ ምትራፍ ናይ ገምጋማዊ ኮሚተ ወይ ድማ እቲ ናይ ሳንሱር እንብሎ ኮሚተ ምስ ምትራፉ ብዙሓት ገፈለ መፈል ደርፍታት ናብ ናይ ክሊፓት ናይ ሃገርና ክጽንበሩ ክኢሎም ይኾኑ እዮም። ኣንጻር እዚኦም ግን ብዙሓት ብዙሓት ቫልዩ ዘለዎም፣ ክብረት ዘለዎም፣ ጽቡቕ ትሕዝቶ ዘለዎም እውን ፈርዮም ይኾኑ እዮም። ንሎማዓንቲ እምበኣርከስ ሙሉእ ብሙሉእ ናይ ሓደ ክሊፕ ትሕዝቶ ዘይኮነ እቲ ስቶሪ ቴሊንግ ወይ ድማ ነገራዊ ዛንታ እንብሎ ብጽቡቕ ገስጋሱ ዝኸይድ ዘሎ ንዑ ክትንክፎ መሪጸ ዘለኹ ማለት እዩ። ሕጂ ብዝፈርዩ ዘለዉ ትሕዝቶታት ክሊፓትና ብጣዕሚ ብጣዕሚ ዋው ዘብሉ እዮም። ዋላ እኳ እቲ ጫፍ ናይቲ ምዕባለ ወይ ድማ ዝበለጸ ስራሕ እንተዘይበጻሕናዮ፣ ኣብ ጥርዙ ግን ተጋማጊምና ምህላውና ዋው ከብለና ይግባእ እዩ። ብጣዕሚ ዳይሬክተራት ናይ ሕጂ እዋናውያን ዳይሬክተራት ናይ ሃገርና ንዘምጽዎ ዘለዉ ምዕባለታት ወይ ድማ ኣተኣሳስራ ዛንታታት ካብ ማንም ፊልምታት ናይ ሃገርና ክንረኽቦም ዘይንኽእል እዮም። ኣብ ብዙሓት ፊልምታት ናይ ሃገርና ተኸታተልቲ ፊልምታትና ከምቲ ዝድለ ዛንታታት ክነግሩና ዘይክእሉ፣ ስምዒታትና ክትንክፉና ዘይክእሉ ዛንታታት ከምጹልና ይኽእሉ እዮም። ኣብዛ ናይ ውሽጢ 5 ሚኒት ክሳብ ናይ 10 ሚኒት እትበጽሕ ዘላ ደርፊ ግን ብዙሕ ንውሽጣዊ ስምዒታትና ዝትንክፉ ዛንታ ክነግሩና ንሪኦም ኣለና ማለት እዩ። ደርፍታት ክሊፓት ናይ ሃገርና ካብቲ ናይ መጀመርታ ግዜ ዝነበረ ብድምፃዊ ተኸስተ ሰለሙን ግለጸለይ ፍቕረይ ዘርእስታ ካብኡ እዩ ዝጅምር እቲ ዛንታና። ግለጽለይ ፍቕረይ ግለጽለይ፣ መጠን ናይ ፍቕርኺ ግለጽለይ። ሕራይ እምበኣርከስ ካብዛ ደርፊ እዚኣ ተበጊሱ ማለት እዩ፣ ክሊፓት ናይ ሃገርና ሱር በተኻዊ ለውጢ ብምምጻእ ኣብ ዝለዓለ ጥርዚ ደረጅኡ በጺሑ ክንብሎ ንኽእል ኢና። ገለ ካብተን እዋናውያን ኣብ ልቢ ተዓዘብቲ ድማ ዓቢ ቦታ ዝረኸባ ስራሓት ምስ እንርኢ ብቐዳማይ ደረጃ ሰሪዐያ ዘለኹ ድማ ናይ ድምፃዊ ቃለኣብ ተወልደመድህን ዘይማልሰይ ዘርእስታ ደርፊ እያ። ሕማቕ ክምበር ኣነ ዶ ከም ዝፈደ፣ ኣነ ዶ ከም ዝፈደ። እዛ ደርፊ እዚኣ ኣብ ልቢ ብዙሓት ተዓዘብቲ ዝሰፈረት ክትከውን እንከላ ብዳይሬክተር ዮናስ ምሕረተኣብ ማይናስ እያ ዳይሬክት ተገይራ። ዛንታ ናይዛ ደርፊ እዚኣ ዝነግረና ድማ እቲ እሙን ኣፍቃሪ ዋላ እኳ ኣብ ግዜ ጸገማ፣ ኣብ ግዜ ሕርሳ ማይ እናተሃርመ፣ ኣብ ግዜ ጸገማ ኣብ ጎና ዝኾነ ሰብ፣ ንሳ ግን በዓል ሃብቲ ምስ ረኸበት ውሉዳ ራሕሪሓትሉ ትኸይድ እሞ ንሱ ኣብ ዊልቸር ኮይኑ ንስለኣ ክብል ዘጓነፎ ጸገማት ተጻዊሩ ንጓሉ ሒዙ ነቲ ዝነበሮም ፍቕሪ እናስተንተነ ዘይኢደይ፣ ዘይናተይ፣ ዘይማልሰይ እናበለ እዩ ነቲ ደርፊ ኪደቱ ዝገልጸሉ ማለት እዩ። እዛ ደርፊ እዚኣ ድማ ኣብቲ ዛንታዊ መስርዕነታ ምስ ንሪኣ ስቶሪ ቴሊንግ ንብሎ ማለት እዩ። ብግቡእ እተሃንጸ ዛንታ፣ ዋሕዚ ናይ ዛንታ እዩ ዘለዋ። ብጣዕሚ ድማ ኣብተን ውሑዳት ቅማረ ደቂቕ ናይታ ደርፊ ብዝግባእ ከንጸባርቐልና ክኢሉ ማለት እዩ። ብኻልኣይ ደረጃ ድማ ናይ ኣብርሃም ኣለም ሸዊት ስገም እትብል ደርፊ እየ ናባኹም ከብላ። እዛ ደርፊ እዚኣ ድማ ብተመሳሳሊ ዳይሬክተር ዮናስ ምሕረተኣብ ማይናስ እዩ ሰሪሕዋ። ሰማይ ዘክሪ፣ ቃሉ ዘክሪ፣ ዋይ ሰማይ ዘክሪ፣ ኣቦ ግበሪ፣ ፍቅረይ ኣይትድከምን። እቲ ብመግዛእታዊ ጨኮና ኣብ ልዕሊ ሓንቲ ስድራ ቤት ዝወርድ ዝነበረ ግፍዒ፣ ምብትታን ናይ ፍቕሪ፣ ናፍቖት እትገልጽ ኣዝያ ብልጽቲ ስራሕ እያ። ኣብተን ዝነበራ ውሑድ መቓን ናይተን ግዜ ድማ ብዝግባእ መስርዑ ብዝሓለወ ኣካይዳ ዛንታ ክነግረና ክኢሉ ማለት እዩ። ብሳልሳይ ደረጃ ሰሪዐያ ዘለኹ ድማ ብድምፃዊ ክፍሉ ዳኘው እተደርፈት ተናፋቒት እትብል ደርፊ እያ። ኣቲ ተናፋቒት፣ ኣቲ ተናፋቒት፣ ኣቲ ተናፋቒት፣ ከም ዳኻይ መኻልሕ። እዛ ደርፊ እዚኣ እቲ ደስ ዘብል ነገራ ሲምፕሊሲቲ ዘለዋ ኮይኑ፣ ብዙሕ ባጀቲንግ ዝኾነ ስራሕ ኣይወፃላን ከምቲ እንሪኣ ዘለና ማለት እዩ። ግን ኣብተን ውሑዳት ናይ ስእሊ ግዜኦም ዝተጠቐሙሉ ኣገላልፃ ናይ ፍቕሪ፣ እቲ ዛንታ ብዓቢኡ ነታ ምስኡ ዝነበረት ጥዑም ናይ ፍቕሪ እዋናት ዘሕለፈት ኣፍቃሪቱ፣ ኣብ ሕጂ እዋን ግን ምስኡ ዘየላ ተነፋፊቕና ብዝብል ደርፊ ዝወፀት፣ ነቲ ዝነበረ ናይ ፍቕሪ እዋናት ኣገላልፃ ዝተጠቕሙሉ ልክዕ ሪያሊቲ ፕላስ ፐርፌክሽን ዝሓወሰ እዩ ማለት እዩ። እቲ ዝገብርዎ ንዓኻ ድማ ብልክዕ ኣብቲ ስምዒት እቲ ዘእትወካ እዩ ማለት እዩ። ስለዚ ስቶሪ ቴሊንግ ናይቲ ክሊፕ ወይ ድማ ናይቲ ዛንታ ብግቡእ ገሊፆምልና እዮም። ካብተን ብሱላት ስራሓት ናይዘን ክሊፓት ናይ ሃገርና እውን ክንብላ ኣኽኢልና ማለት እዩ። ኣብ ናይ መጨረሽታ ከም ተወሳኺ ኣቕሪበዮ ዘለኹ ናይ መርሃዊ ተወልደ መድህን ወዲ ሃለቃ እያ። እታ ደርፊ ድማ ዓገብ እትብል እያ። ዓገብ በሉ፣ ግዜን ሕማቕ ኣሎ፣ ጽባሕ ዝፍንጀር ፈንጂ ክበር ኣሎ፣ ሕጂ ዓገብ ንበል። ኣብ ግዜኣ ብዙሕ ናይ ምክፍፋል፣ ብሃይማኖት፣ ብዘርኢ፣ ብኣውራጃ ናይ ምክፍፋል እዋናት ኣብ ዘርእየሉ ዝነበረ እዋን ዝወፀት ደርፊ እያ። ዓገብ ብምባል ድማ ንዘይምፍልላይ እትገልፅ ደርፊ እያ። ብናይ ወልደኣብ ወልደማርያም ነዛ ዘውዲ ዝትንክኣ ወልዩ ኢሉ ዝጀመረ ናይቲ ዛንታ መጨረሽትኡ ድማ ሓደ ንኹን ብምባል ብናይ ሓርበኛ ኢብራሂም ሱልጣን ድማ ይዓፅዎ እቲ ዛንታ ማለት እዩ። ኪደት ናይቲ ዛንታ ድማ ኣብ መንጎ እቲ ትሽዓተ ብሄራት ተባሂለን ናይ ሓንቲ ኤርትራ ዝግለጻ ከም ሓደ ኮይና እንጓዓዝ ኣብ ሳህራ መንገድታት ዝነበረ ከም ሓደ ኮይኖም ዝወፅዎ ኣብ ኤውሮጳ ምስ ኣተዉ ወይ ድማ ወፃኢ ሃገር ምስ ኣተዉ ምፍልላይ ንዘርእዩ ዘለዉ ኣብ ሓደ ንኽሰምሩ እትገልጽ ጽቡቕ ትሕዝቶ ዘለዋ ፍሎው ናይ ስቶሪ እያ። እዛ ስራሕ እዚኣ ድማ ብዳይሬክተር ቪክቶር ዳንኤል እያ ዳይሬክት ኮይና ኣዝያ ብልጽቲ ስራሕ ማለት እዩ። እዘን ክንገልጸን ዝጸናሕና ደርፍታት ኣብ ክሊፓት ናይ ሃገርና ዓብዪ ኣስተዋጽኦ ዝገበራ እየን። ብዙሓት ብዙሓት እውን ኣብዚ ዘይገለጽክዎ ብስቶሪ ቴሊንግ ይኹን ናይቲ ናይ ክሊፓት ናይ ሃገርና ሓፍ ዘብል ስራሓት ዝተንጸባረቆ እዩ። ብልክዕ እየ ዝብል ኣነ እዞም ደርፍታትና እዚኦም ካብ ኣህጉራዊ ውድድራት እውን ሓሊፎም ናብ ዓለም ለኻዊ እንተ ዝወዳደሩ ነይሮም ሓደ ውፅኢታዊ ዝኾነ ሽልማት ክዓትሩ ይኽእሉ እዮም። ከምቲ ዝድለ ባይታ እንተ ደኣ ተራሕዩ ወይ ድማ ናይ ውድድር መንፈስ ንናይ ደገ እንተ ደኣ ተላኢኹ ኣዝዮም ብሉጻት ስራሓት ክፈርዩ ይኽእሉ እዮም። ኣብ ውሽጣዊ ሃገርና ብዝግበር ናይ ውድድር ናይ ሻሞት እዘን ክንጠቕሰን ዝጸናሕና ገለ ዕውታት ክወሃባ ይኽእላ እየን። ኣነ ንሎማዓንቲ መገምገም ዝገበርክዎ ግን ዋሕዚ ናይ ዛንታ ወይ ድማ ስቶሪ ቴሊንግ ካብ ሓደ ደርፊ እትረኽቦም ዛንታ ማዕረ ክንደይ ኣዕጋቢ እዩ፣ ማዕረ ክንደይ ስምዒታትካ ዝትንክፍ እዩ ንዝብል እዩ ማለት እዩ። ንዝክሮ ንኸውን ኢና ገለ ካብዘን ክጠቕሰን ዝጸናሕኩ ደርፍታት ከም ናይ ንበዓል ሸዊት ስገም ንገለ ንገለ ሰባት ስምዒታቶም ዝተንከፈ ክሳብ ምንባዕ ከማን ዝበጽሓ ክኸውን ይኽእል እዩ። እዚ ስራሓት እዚ ግን ኣብ ሕጂ ኣብ ካልኦት ደርፍታትና ኸ ንረኽቦም ኣለና ዶ ዝብል ሕቶ ምስ ዝቐርብ ኩሎም ስራሓትና ማዕረ እዞም ክጠቕሶም ዝጸናሕኩ ቫልዩ ዘለዎም ስራሕ ንኸንቕርብ በዚ ኣጋጣሚ እዚ ከተሓሳስብ ይፈቱ ማለት እዩ። ክሊፓት ናይ ሃገርና ድማ ካብዚ ዘለዎ ደረጃ ንላዕሊ ወሲኹ ደንፊዑ ንኽንርኢ በዓል ሙሉእ ተስፋ እየ። ሕራይ እምበኣርከስ ንስኻትኩም ድማ ዝኸበርኩም ተኸታተልትና በዚ ክገልጾ ዝጸናሕኹ፣ ብፍላይ ድማ ከም ናይ በዓል ክፍሉ ዳኘው ንናይ ፍቕሪ ስርሓት ብዙሓት ደሪፎምሉ ክኾኑ ይኽእሉ እዮም። ንናይ ምንፍፋቕ ዛንታ ብዙሓት ደርፍታት ክህልዉ ይኽእሉ እዮም። ከምዛ ደርፊ እዚኣ ጌራ ግን ዝመሰጠትኩም ትህሉ ዶ ትኸውን? ወይ ድማ እቲ ሪያሊቲ ፍቑራት ክጻወቱ እንከለዉ ንምንፍፋቖም ከርእየና ዝኽእል ቪዥዋል ወይ ድማ ስእልታት ገለ ከምኣ ከንጸባርቐልና ዝኸኣለት ደርፊ ኣላ ዶ ትብሉ? ንስኻትኩም ድማ ጦብላሕታ ዝገደፈትልኩም ደርፊ እንተ ደኣ ሃልዩ ኣብ ቦታ ኮመንት ከተቀምጡለይ ትኽእሉ ኢኹም። ነዚ ቻነል እዚ ሓደሽቲ ዝኾንኩም ሰባት ላይክ፣ ሼር፣ ሳብስክራይብ ብምግባር ተኸታተልቲ ናይዚ መደበይ ክትኮኑ ብኽብሪ እየ ዝዕድመኩም። ኣብ ዝቕጽል ብኻልእ ትሕዝቶ ኢና ክንራኸብ። ሰሰናይ ወደሓንኩም እናበልኩ ኣብዚ ክፍለየኩም እየ። ምሳኹም ዝጸናሕኹ ኣቤል ናይዝጊ ወዲ ግደየ። ወደሓንኩም፣ ሰናይ ቅነ።